ሰላም ሰላም ብሩኻት፣ ከመይ ውዒልኩም? ከመይ ቀኒኹም? ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። መጽሓፍ ቅዱስ ብዛዕባ ሰይጣንን ሰዓብቱን እንታይ ይብል ኣብ ትሕቲ ዝብል ኣርእስትና፣ ሰይጣንን ሰዓብቱን ንምስዓር ብጎይታ ንበርትዕ ብዝብል ኣርእስቲ ክንመሃር ኢና። ሰይጣን ንምስዓር ብጎይታ በርትዕ። ኣብ ኤፌሶን ምዕራፍ 6 ቁጽሪ 10፣ ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ ኢሉ። እቲ ቅልስና ምስ ስጋን ደምን ኣይኮነን፣ እንታይ ደኣ ምስ ሕልቅነታትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ። ስለዚ ንፍሕሶ ሰይጣን ምቋሙ ምእንቲ ክትክእሉ ብዘሎ ኣጽዋር ኣምላኽ ልበሱ። በታ እክይቲ መዓልቲ ደው ንምባል ምእንቲ ክትክእሉ ኸኣ ኩሉ ምስ ኣስለጥኩም ድማ ደው ክትብሉሲ ብዘሎ ኣጽዋር ኣምላኽ ከኣ ኣልዕሉ። ስለዚ ሰይጣንን መሳርሕቱን ርኹሳት መናፍስትን ኣብ ዙርያናን ኣብ ልዕሌናን ብኸባቢናን ዝዓዩ ከም ዘለዉ ደጋጊምና ካብ ተዛረብና፣ ከመይ ጌርና ክንስዕሮም ከም ዝግብኣና ድማ ክንፈልጥ ኣድላይ እዩ። መን እዩ ነዚ ሰይጣንን ንሰዓብቱን ክስዕር ዓቕሚ ዘለዎ፣ ስልጣን ዘለዎ? ዝኾነ ሰብ ምስ ሰይጣን ተባኢሱ ተቓሊሱ ክስዕር ኣይክእልን እዩ። ይግበር ኢሎም ኣብ ግብሪ ሃዋርያት ምዕራፍ 19 ደቂ ኣስቄዋ ዝበሃሉ ሓደ ኣይሁዳዊ ሰብኣይ ጳውሎስ ኣጋንንቲ ከውፅእ ከሎ ምስ ረኣይዎ ሲ፣ እንታይ ኢሎም? ምዕራፍ 19፣ እቶም ደቂ ኣስቄዋ ድማ ይብል ኣብ ምዕራፍ 19 ግብሪ ሃዋርያት፣ ካብቶም ኣስማት እናገበሩ ዝዞሩ ኣይሁድ ከዓ ሓያሎ ነቶም ርኹሳት መናፍስቲ ዝሓደርዎም በቲ ጳውሎስ ሰብኮ የሱስ ነምሕለኩም ኣለና ኢሎም ስም ጎይታና የሱስ ክሰምዩ ኢሎም ፈተኑ። እቶም እዚ ዝገበሩ እውን ሸውዓተ ደቂ ሓደ ኣስቄዋ ዝበሃል ኣይሁዳዊ ሊቀ ካህናት እዮም። እቲ ርኹስ መንፈስ ድማ ንየሱስ ዝፈልጦ ንጳውሎስ እውን ኣይስሕትዎን እዩ። ንስኻትኩም ከ ደኣ እንታዎት ኢኹም ኢሉ ከጓዮም ወይ ከሰንብዶም ከሎ ንርኢ። ስለዚ እቲ ርኹስ መንፈስ ዝሓደሮ ሰብኣይ ከዓ ጎየዮም፣ ጥራዮም ኮይኖም ቆሲሎም ካብታ ቤት ክሳዕ ዝሃድሙ ንክልተ ካባታቶም ተባራቲዑ ኣሕመቖም ይብል። እሞ ክንስዕር እንታይ ክንገብር ይግብኣና? እግዚኣብሔር ክዛረበና እዩ እሞ ንጸሊ። ኣቦ ነመስግነካ፣ ኩሉ ክብሪ ድማ ንዓኻ ይኹን። ነዚ እኩይ ኣብ ዙርያናን ኣብ ከባቢናን ኣብ እንፈትዎምን ኣብ ርሑቕን ኣብ ቀረባን ዘለዉ ዓሌትናን ቤተሰብናን ዝዓዪ እኩይ ብብዙሕ መንገዲ ብሕማም፣ ብተፈላለየ ማእሰርትታት ዝዓዪ ዘሎ ኣነን ኣሕዋተይን እቶም ቅንኣትካ ዘለዎም ህዝብኻ ዘፍቅሩ ሰብ ክናገፍ ሓልዮት ዝሓድሮም ብምልኦም ናይዚ ቃል እዚ ተኻፈልቲ ኮይኖም በዚ ትምህርቲ እዚ ርእሶም ኣብ ቅድሚ ኣምላኽ ኣበርቲዖም ንእኩይ ጸላኢ ንኣሰራርሕኡ ንኹሉ ኣብ ሰብ ወዲ ሰብ ዝገብሮ ኩሉ ንምፍራስ ብርቱዓት ኮይኖም ክዕጠቑ እዚ ንዕጥቂ ክኾኖም በዚ ቃል እዚ ክትዛረቦም ንጽሊ ኣለና። እግዚኣብሔር ስለ ትሰምዓናን ቅዱስ ቃልካ ስለ ትበናን ድማ ብየሱስ ክርስቶስ ስም ነመስግነካ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። ሓደ ደቂቕ ክተርፎ ከሎ ንሕሙማትን ብናይ ኣጋንንቲ ማእሰርታትን ትሽገሩን ትጭነቑን ሕዱር ሕማም ዝሓደረኩም ስም የሱስ ኣብ ልዕሊ ኩሉ በዓል ስልጣን እዩ። ሞይቱ ዝተስአ ንሰይጣንን ሰዓብቱን ድማ ጽዋሮም ገፊፉ ከንቱ ዝገበረ ንዓኻን ንዓይን ግና ናብ ደንቢኡ ሓራ ኣውፂኡ ዘእተወ ብሩኽ ወዲ ኣምላኽ ከም ዝፍውሰኩም ኣሚንኩም ተዳለዉ። ዘይቲ ሒዝኩም ቀርቡ። ሕጂ ግና ናብቲ መልእኽትና ክንሓልፍ። ከምዚ ይብል፣ ብዝተረፈስ ኣሕዋተየ ኢልዎም ንሰብ ኤፌሶን፣ ብጎይታን ብጽንዓት ሓይሉን በርትዑ። እዚ ዓንተቦይ ዝረኣናዮ ኣብ ኤፌሶን ጠንቆልቲ፣ ኣጋንንቲ፣ ርኹሳት መናፍስቲ ዝመልእዎ ዓዲ እዩ ነይሩ እሞ፣ ነዞም ሰባት እዚኣቶም ድማ ምስዚ ኣብ ዓዶም ዝዓዪ ዘሎ ርኹስ መንፈስ በርቲዖም ብጎይታ ክዋግዎ ክኽእሉ ምእንትዚ ብጎይታን ብጽንዓት ሓይሉን ክብርትዑ ክዛረቦም ከሎ ንርኢ። እዞም ኣስማት እናገበሩ፣ ኣብቲ ዓዲ ዝጭንቁሉ ዝነበሩ ሲ ኣብ ኤፌሶን ምዕራፍ 19 ግብሪ ሃዋርያት ኣብ ቁጽሪ 11 እንታይ ድኢሉ? ኣምላኽ ከዓ ብኢድ ጳውሎስ ብዙሕ በይኑ ዝኾነ ተኣምራት ገበረ። መኣረሚኡ ወይስ ክዳኑ ካብ ዝባኑ ወሲዶም ኣብቶም ሕሙማት የንብሩ ነበሩ እሞ ሕማሞም ይሓድጎም። መኣረሚኡ ወይ ክዳኑ እኮ እዩ። ካብ ዝባኑ ወሲዶም ኣብቶም ሕሙማት የንብሩ እሞ ሕሙማት ሕማሞም ይሓድጎም፣ ርኹሳት መናፍስቲ እውን ካባታቶም ይወፁ ነበሩ። ሃዋርያ ጳውሎስ ብመንፈስ ቅዱስ ዝተቐብአ፣ ብመንፈስ ቅዱስ ዝተመልአ ባርያ ኣምላኽ እዩ። ስለዚ ኣብቲ ክዳኑ ድማ ልክዕ ከምቲ ኣብ የሱስ ክርስቶስ ኣብ ዘፈር ክዳኑ ሓይሊ ሓሊፉ ነታ ዛሕዛሕ ዝብላ ዝነበረ ሰበይትን ንገሊኦም ሕሙማትን ዘሐዊ ዝነበረ፣ ሕጂ እውን ከምኡ የሱስ ክርስቶስ ኣብ ጳውሎስ፣ ጳውሎስ ዘይኮነ የሱስ ክርስቶስ ኣብ ጳውሎስ ብምልኣት ክዓይ ከሎ ንርኢ። እሞ ብዙሓት ጠንቆልቲ ዶ መፅሓፍቶም ኣንዲዶም ብንስሓ ናብ ኣምላኽ ኣይመፁን እዮም። እቶም ብኣጋንንቲ ብርኹሳት መናፍስቲ ተታሒዞም ዝነበሩ ሓውዮም፣ እቶም ንዓኣቶም ኣብዚ መግደራ እዚ ክወድቁ ዝገበርዎም ጠንቆልቲ ኣስማተኛታት ከዓ ብምልኦም ጳውሎስ ኣብ ኤፌሶን ብዝገበሮ ግብሪ ሓይሊ ናይ እግዚኣብሔር ናይ መንፈስ ቅዱስ ዕዮ ተነሲሖም ክምለሱ ከለዉ ኢና ንርኢ። ኣብ ቁፅሪ 17 ወይ 18 እንታይ ይብል? ካብቶም ዝኣመኑ ከዓ ብዙሓት ነቲ ዝገበርዎ እናተኣመኑን እናነገሩን መፁ። ጠንቆልቲ፣ ብዙሓት ጠንቆልቲ ድማ መፅሓፍቶም ኣኪቦም ኣብ ቅድሚ ኩሉ ኣንደድዎ። ዋግኡ እንተተጸብጸበ ከዓ 50,000 ድሪም ኮይኑ ተረኽበ። ቃል ጎይታ እውን ከምዚ ኢሉ ብሓይሊ ዓበየን በርትዐን ይብል። እግዚኣብሔር ይመስገን። እቶም ብጠንቆልትን ብኣጋንንትን ዝጭነቑ ሰባት ክሓውዩን ክናገፉን፣ እቶም ጠንቆልቲ ንርእሶም ኣብዚ ተዋፊሮም ምእንቲ ረብሓ ክረኽቡ ንሰብ እናጨነቑ፣ ንሰብ ምስ ሰይጣን፣ ንሸይጣን እናሸጡ ክገብርዎ ጸንሑ ድማ ኩሉ ስርሖም ከንቱ ኮይኑስ ናብ ጎይታ ኢዶም ንላዕሊ ተሳዒሮም ኢዶም ከረክቡ ከለዉ ንርኢ። እዚ ኣብ ዓድና ክኸውን መን ኣሎ ዝደሊ? ኣብ ዝተፈላለየ ቦታ ኣነ ትብል ተደኣ ኮይንካሲ እዚ ትምህርቲ እዚ ንዓኻ ከድልየካ እዩ፣ ንዓኺ ከድልየኪ እዩ፣ ንዓይ እውን ከድልየኒ እዩ። እምበኣር ናብ ኤፌሶን ተመሊስና ሰብ ኤፌሶን እዚ ምኽሪ እዚ ኣብ ሻድሻይ ምዕራፍ ሂብዎም ዘሎሲ ኣብ ሻድሻይ ምዕራፍ መወዳእቱ እዩ። ስለዚ ደረጃ ብደረጃ ናብዚ በፂሖም ኣለዉ ማለት እዩ። ስቐዳ ቀዳማይ ደረጃ ክገብርዎ ዝግባእ እምበኣር እንታይ ነይሩ? ኣብ ኤፌሶን ምዕራፍ 1 ምስ ግብሪ ሃዋርያት 19 ተሓሒዝና እንተ ደኣ ኣንቢብናዮ ኣብኡ 12 ሰባት ጸኒሖሞ ምስ ኣመንኩምሲ መንፈስ ቅዱስ ዶ ተቐቢልኩም ኢልዎም እዩ። ዝኣመኑ መሲልዎም። ለካ ደቀ መዛሙርቲ ናይ ዮሃንስ መጥምቕ እዮም ነይሮም። ድሓር እሞ ዮሃንስ መጥምቕ ደኣ እቲ ብድሕሪኡ ክመጽእ ዘለዎ ብዛዕባ የሱስ እናመስከረ፣ ንሕድገት ሓጢኣት ዝኸውን ንስሓ እዩ ኣጥሚቑ እምበር ብእምነት ብክርስቶስ ዝኸውን ጥምቀት መኣስ ኮይኑ ኢሉ መሰረድኦም ብየሱስ ኣሚኖም ወንጌል ነጊርዎም ሽዑ ተጠሚቖም ኢሉ ምስ ኣንበረሎም ድማ መንፈስ ቅዱስ ተቐቢሎም። ስለዚ ካብኡ ጀሚሩ እዩ ዘዘክሮም ዘሎ እሞ ኣብ ኤፌሶን ምዕራፍ 1 ፍቕዲ 13ን 14 ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም ኢልዎ። ስለዚ ማሕተም ናይ ጎይታ ዘለዎም እዩ። ናይ ንብረትነት ማሕተም ጥሪት ኣምላኽ ከም ዝኾኑ ዝሕብር ማሕተም ውሽጣዊ ሰብ ዘይርዮ ብመንፈስ ቅዱስ ዝኸውን ማሕተም። እግዚኣብሔር ተመስገን ይኹን። ስለዚ እዞም ሰባት እዚኣቶም ጥሪት ኣምላኽ እዮም፣ ውሉድ ኣምላኽ እዮም። ወንጌል ሰሚዖም ብክርስቶስ ዝደሓኑ፣ ሓጢኣቶም እተሓድገሎም፣ ብደሙ ዝጸረዩ፣ ብጸጉኡ ድማ ዝደሓኑ ሰባት ምዃኖም ኣብ ቁጽሪ 7፣ ብኡ ብደሙ ምድሓን ማለት ከምቲ ሃብ ጸጉኡ ሕድገት ሓጢኣት ኣሎና። ብጸጉኡ ብደሙ ሕድገት ሓጢኣት ዝረኸቡ፣ በቲ ኣብ ቀራንዮ መስቀል ደሙ ዘፍሰሰ ጎይታ ኣሚኖም ሕድገት ሓጢኣት ረኺቦም ሓራ ዝወፁ ካብ ኣጋንንቲ፣ ካብ እስራት፣ ካብ ዝተፈላለየ ሰባት እዮም ነይሮም። ብድሕሪኡ እንታይ ይብሎም? ናይ ስሙ ሓይሊ ክግለጸሎም ኣለዎ። ምስ ኣጋንንቲ ክበኣሱ ክቃለሱ እንተ ደኣ ኮይኑ፣ ምኽንያቱ ብስመይ ኣጋንንቲ ከውፅኦም እዩ ዝብል እሞ ናይ ስሙ ስልጣን ድማ ክፈልጡ ኣለዎም። እቲ ካልኣይ ነጥቢ ኣብ ቁፅሪ 19 ሕልፍ ኢልና ኣምላኽ ንክርስቶስ ካብ ምውታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓብዪ ሓይሊ፣ ሕልፊ ዘለዎ ዓብዪ ሓይሊ፣ ሕልፊ ዘለዎ ዝወዳደሮ ዘይብሉ ሓይሊ ኣብ ክርስቶስ ዝገበሮ ግብሪ ኣባና ኣብ እንኣምን ቅድም ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ ጽልየልኩም ኣለኹ። ኣብ እንኣምን እዚ ክግለጸልና ሲ ንሃዋርያ ጥራይ ኣይኮነ፣ ነቢ ኣይኮነ፣ ወላ ንጓሳ ወይ ንሽማግለ ወይ ንመምህር ኣይኮነ። እንታይ ዳ ኣባና ኣብ እንኣምን ነፍሲ ወከፍና እንታይ ኣባና ኣብ እንኣምን ምስ በለ እንታይ ኢሉ ዘሎና ኣባና ኣብ እንኣምን ዘሎና ከም ስልጣን ሓይሉ፣ ስልጣንን ሓይልን እምበኣር መኻየድ እዩ። ሓደ 100 ሓለቓ፣ 100 ሓለቓ ስልጣኑ፣ 100 ሰባት ድማ ኣብ ትሕቲኡ። ንሓደ 1000 ሓለቓ ስልጣኑ፣ 1000 ሓለቓ ኣብ ትሕቲኡ ድማ 1000 ሰባት የመሓድር። በቲ መጠን ስልጣን ሓይሊ ድማ ብኡ ይልካዕ። ስልጣንን ሓይልን ብኡ መጠን እዩ ዝብርትዕ። ውሽጣዊ ሰብና ናይ ስሙ ሓይሊ እናተረዳኣና ብመንፈስ ቅዱስ ኣብ ውሽጥና ብዝተቐመጠ መጠን ስልጣንና ድማ ብኡ እናበርትዐ እዩ ዝኸይድ። እምበኣር ከም ስልጣን ሓይሉ ኣባና ኣብ እንኣምን ዘሎና ዝገበሮ ኣምላኽ ኣብ ክርስቶስ ምእንቲ መን? ምእንታና ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ ፍልጠት ይግለጸልካ፣ ናይ ስሙ ሓይሊ ይግለጸልካ። እጽልየልኩም ኣለኹ ኢሉ ጳውሎስ ንሰብ ኤፌሶን እጽሊ፣ ንዓና ድማ ብርእስና ጎይታይ ናይ ስምካ ሓይሊ ግለጸለይ ክንብሎ ይግባአና እዩ። ስለዚ ቀዳማይ ምድሓን ብክርስቶስ ብመንፈስ ቅዱስ ምሕታም። እዚ ማሕተም እዚ እንታይ ኢልዎ ኣሎ? ኣብ ቁፅሪ 14 ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ። ዕርቡን ርስቲ መንፈስ እግዚኣብሔር ዘሎና። ካልኣይ ናይ ስሙ ሓይልን ስልጣንን ክርዳኣና። ኣምላኽሲ ንየሱስ ክርስቶስ ካብ ምውታት ምስ ተንስኦ ናብ ሰማያት ናብ ላዕሊ ኣብ ልዕሊ ኩሉ ልዕል ክብል ልዕሊ እዚ ስም ዝዋለ ሓደ የለን። ብሓይሊ እንተመጻና፣ ብስልጣን እንተመጻና፣ ብመዓርግ እንተመጻና፣ ብሽመት እንተመጻና ነዚ ስም እዚ ዝወዳደሮን ዝዳረጎን ዋላ ሓደ የለን። ብምንም ዓይነት ኣብ ናይ ስጋ ዓለም፣ ኣብ ናይ መንፈስ ዓለም፣ ኣብ ናይ ሰብ ዓለም፣ ኣብ ናይ መላእኽቲ ዓለም፣ ኣብ ናይ ሸይጣን ዓለም ነዚ ስም እዚ ዝወዳደሮ ሓይልን ስልጣንን ወላ ሓደ የለን። ነዚ ስም እዚ ክግለጸልካ ምጽላይ እታ ካልኣይቲ ነጥቢ ምስ ሰይጣን ቅልስካ ቅድሚ ምግባሩ ኣብ ሳልሳይ ምዕራፍ ሽዑ ቁፅሪ 14ን 15 ምእንቲ እዚ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወረታት ካብኡ ስማ ኣቦ ብብርከይ እምብርከኽ ኣለኹ። እንታይ ከይትስልክዩ በዚ ኣብ ቤት ማእሰርቲ በፂሕኒ ዘሎ ፀበባይ ከይትስልክዩ፣ መታን ከይትስልክዩ ድማ ውሽጣዊ ሰብኩም ክብርትዕ ክትሕይሉ ንመከራ ዘዳልወኩም ሓይሊ ጸጋ ክትቅበሉ እጽልየልኩም ኣለኹ ኢልዎ። ቁፅሪ 16 ብመንፈሱ ኢልዎ፣ ብናይ ኣምላኽ መንፈስ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽልይ ኣለኹ ኢሉ። ስሙ ክግለጸልኩም እጽልይ ኣለኹ ኢሉ። ውሽጣዊ ሰብኩም ድማ ብመንፈስ ቅዱስ ከም መጠን ሃብቱ ብዘይልክዕ ኣባኹም ኣብቶም ሰብ ኤፌሶን ክመልእ እጽልየልኩም ኣለኹ። ስለዚ ናበይ ከይዱ ይጽሊ ዘሎ? ናብ እግዚኣብሔር። ንሕና ኸዓ ናብ እግዚኣብሔር ከይድና ውሽጣዊ ሰብና ኸበርትዓና፣ ብመንፈስ ቅዱስ መመሊሹ ክመልኣና ክንጽሊ ይግባአና እዩ። መንፈስ ቅዱስ ሓንሳእ ተቐቢለ እኹል ኣይኮነን። ኣብ 5ይ ምዕራፍ ቁጽሪ 18ን 19 ዝርገት ኣለዎ እሞ ብወይኒ ትስከሩ፣ ግና ኸ ብመዝሙርን ውዳሴን ወይ ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉ እናደረስኩምሉ ንሓድድኩም እናተዘራረብኩም መንፈስ መሊኡ ይሕደርኩም ወይ መንፈስ ይምላእኩም፣ ደጋጊሙ ይምላእኩም። ስለዚ ናብ ጎይታ መጺና እናዘመርና ክብሪ እናሃብናዮ እናኣምላኽናዮ ኣብ ውሽጣዊ ሰብና ክንብርትዕ እዚ ይድለየና ማለት እዩ። ሳልሳይ ነጥቢ። ራብዓይ ነጥቢ፣ ከምዚ ዝበልክኹም ንጎይታ እናተኣዘዝናዮ ክንከይድ ይግባአና እዩ። ብምእዛዝ እዩ ናብ ራብዓይ ምዕራፍ መጺኡ። ራብዓይ ምዕራፍ ሲ መንፈሳዊ ህይወትና ነቲ ዝጸዋዓናሉ ጽዋዓ ብቑዓት ኮይንና ክንመላለስ እዩ ዝዛረበና። ስለዚ ኣብ ምድሪ ክንእዘዞ ዝግባአና ነገራት፣ ንሓድድና ብምትእዛዝ ክንፍለጥ፣ ሰበይቲ ንሰብኣያ ክትእዘዝ፣ ሰብኣይ ንጎይትኡ ንጎይታ ክርስቶስ ክእዘዝ፣ እቶም ውሉድ ነቦታቶም ንስድራ ቤቶም ክእዘዙ፣ እቶም ሰራሕተኛታት ንሕልቕቶም ክእዘዙ፣ ብምእዛዝ እንፍለጥ ክንከውን። ምእዛዝ እቲ ቃሉ እናተኣዘዝና ክንፍጽም፣ ጎይታ ዝበለና ክንገብር፣ ንኣምላኽ ፈሪህና ክንገብር ከለና ሽዑ ንሕይል፣ መሊሽና ንሕይል። ጥራይ ብጸሎት ኣይኮንና ንሕይል። እንታይ ኢልዎም ኣብ ቁጽሪ 20 5ይ ምዕራፍ? ንኣምላኽን ነቦን ስለ ኩሉ ነገር ብስም ጎይታና የሱስ ክርስቶስ ኩሉ ሳዕ እናመስገንኩምዎ ምስ በለ፣ ቁጽሪ 21 ንሓድድኩም ብፍርሃት ክርስቶስ እዙዛት ኩኑ። እናተኣዘዝካ ክትከይድ ከለኻ ትሕይል ኢኻ። ኣብ ዘዳግም ምዕራፍ 11 ፍቕዲ 8 ሲ ብምእዛዝ ከም ዝሕይሉ ኣብኡ ተዛሪብዎም ኣሎ። እናተኣዘዝና ክንከይድ ከለና፣ ፍቓዱ እናገበርና ክንከይድ ከለና ሓያላት ኢና ንኸውን። ዘይእዘዝ ሰብ ኣይሕይልን እዩ፣ ኣይብርትዕን እዩ። ኣብ ዘዳግም ይብል ኣለኹ ምዕራፍ 11 ቁጽሪ 8 ሲ እንታይ ኢሉ? 8ን 9ን ብሓንሳእ እዩ ዘሎ። ስለዚ ምእንቲ ክትሕይሉን ናብታ ክትርስተይዋ እትሳገርዋ ዘለኹም ምድሪ ክትኣትዋን ኣብታ ጸባን መዓርን ተውሕዝ ምድሪ እታ እግዚኣብሔር ነቦታትኩም ንዘርኦምን ክህቦም ዝመሓለሎም ምድሪ መዓልታትኩም ክነውሕ፣ እዚ ኣነ ሎሚ ዝእዘኩም ዘለኹ ኩሉ ትእዛዛት ሓልዉ። ምእንቲ ክትሕይሉ። ሓይልኻ ከም መዓልትታትካ ይኹን ኢሉ ይምርቕ እግዚኣብሔር። መዓልቲ መዓልቲ ብምእዛዝ ክንወፅእ ክንኣቱ ንእግዚኣብሔር ባህ ከነብል ንፅዕር ተደኣ ኮይንና፣ ሓይልና ከም መዓልትታትና እናወሰኸ፣ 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 እናወሰኸ ይኸይድ። ስለዚ እዚ እቲ ናብዚ ምዕራፍ 6 ክመፁ ብጎይታን ብፅንዓት ሓይሉን በርትዑ ክብሎም ዝደፈረ፣ ብጎይታን ብፅንዓት ሓይሉን በርቲዖም ክቃለሱ እንተ ደኣ ኮይኖም፣ እዚ መስርዕ እዚ ሓልዮም ክመፁ ኣለዎም። ብመጀመርያ ጎይታ መንፈሱ ዳግም ካብ እግዚኣብሔር ህያዋን ዝኾኑ፣ ሕድገት ሓጢኣት ዝረኸቡ፣ ዕርቡን መንፈስ ዝተቐበሉ፣ ማሕተም እግዚኣብሔር ዘለዎም ክኾኑ። እቲ ካልኣይ ናይ ስሙ ሓይልን ስልጣንን ኣባና ኣብ እንኣምን ክፈልጥዎ፣ ኣይናይ እቲ ኣምላኽ ኣብ ክርስቶስ ናብ ሰማያት ምስ ዓረገ ዝሸሞ፣ ዝሃቦ፣ ዝገበሮ ክግለጸልና። ብመን? ብመንፈስ ቅዱስ። ኣብ ምድሪ ኮነን ተገይሩ እቲ ነገር፣ ኣብ ሰማይ ተገይሩ። ስለዚ ኣብ ሰማይ ተገብረ ናባና ዘምጻልና መንፈስ ቅዱስ እዩ እሞ፣ ምስ መንፈስ ቅዱስ ሕብረት ክህልወና ከሎ እዩ። መበል ሳልሳይ፣ ኣብቲ ውሽጣዊ ሰቦም ብመንፈስ ቅዱስ ብሓይሊ ክብርትዑ ከም መጠን ሃብቲ ክቦም ናብ መቕደስ እግዚኣብሔር እናኣተው፣ እዚ ኸዓ ብጸሎት እንረኽቦ ማለት እዩ። እግዚኣብሔር ይባረኽ። መበል ራብዓይ፣ እናተኣዘዝና ከም ቃሉ ክንመላለስ ከለና፣ ካብ ሓጢኣት ክንርሕቕ ከለና፣ ቅድስና ሓይሊ እዩ እሞ ብቅድስና ክንመላለስ ከለና፣ ብጥበብ ክንኣቱ ክንወፅእ ከለና ንሕይል፣ ከምቲ ኣብ ዘዳግም 11:8 ዘንበብናዮ። 5ይ ምዕራፍ ቁፅሪ 18ን 19ን ዘለኸ ኩሉ ሳዕ እናመስገንና እናዘመርና ብፍርሃት ክርስቶስ ድማ እዙዛት እናኾንና ክንከይድ ከለና ንሕይል። ኣብ መወዳእትኡ ተሪፉና ዘሎ እንታይ እዩ? ተዓጢቕና ኣለና ብኹሉ። ኣብ ዝኸድናዮ ዘበለ፣ ኣብ ዝኣተናዮ ዘበለ፣ ዝኾነ ናይ ጸላኢ ነገር ክጎንፈና ወይ ክገጥመና ከሎ ዕጡቓት ኮይንና ስለ ዝጸናሕና ብሽም የሱስ ብሓይሊ ናይ መንፈስ ቅዱስ ኣብ ውሽጥና ንሕይል ንብርትዕ። ሓደ ሓደ ናይ ኣጋንንቲ ኣሰራርሓ ኣዝዩ ሓይሊ ዘድልዮ ክኸውን ከሎ ብዙሕ ዕጥቂ፣ ብዙሕ ሓይሊ የድልየና ማለት እዩ። እንታይ ድኢሉ ኣብ ማርቆስ ምዕራፍ 9፣ ጎይታ እንታይ ደኣ ኮይንና ንሕና ነዚ ቆልዓ እዚ ኣጋንንቲ ዝሓደርዎ መንፈስ፣ ኣብኡ ዘሎ መንፈስ ከነውፅኦ ዘይከኣልና ምስ በልዎ፣ ኣብ 9ይ ምዕራፍ ቁፅሪ 28 ናብ ቤት ምስ ኣተወ ደቀ መዛሙርቱ ብሕት ኢሎም፣ "ከመይ ደኣ ንሕና ምውፅኡ ዝሰኣና?" ኢሎም ሓተትዎ። ንሱ እውን፣ "እዚ ከምዚ ዝበለ ዓሌት ብዘይ ብጸሎትን ብጾምን ክወፅእ ኣይከኣልን እዩ" በሎም። ስለዚ ጎይታ ድልው ይጸኒሑ። ንሳቶም ግን ክዳለውሉ ዝግባእ ነገር ይዛረቦም ኣሎ። ብጾምን ብጸሎትን ኣይበለን። ብዘይ ብጸሎትን ብጾምን እናጸለና ክንጸውም እዩ ዝዛረብ ዘሎ። ስለምንታይ ከምኡ ኢሉ? ምኽንያቱ እንታይ ኢሉ ሓቲትዎ እዩ? ቁፅሪ 21፣ የሱስ ድማ ነብኡ፣ "እዚ ካብ ዝሕዞ ክንደይ ዘመኑ እዩ?" ኢሉ ሓተቶ። ንሱ ኸዓ ካብ ንእስነቱ ስለ ዝበለ፣ ካብ ንእስነቱ ምስኡ ዝዓበየ፣ ኣብ ነፍሱ ዝሰረጸ፣ ብዘሎ ኣካላቱ ዝኣወደ፣ ኣእምሩ ዝተቆጻጸረ ስለ ዝኾነ፣ ብኡ መጠን ከምቲ ሳግላ ሱር ዝሰድድ እሞ ብዙሕ ሓይሊ ዘድልየካ፣ ብርቱዕ ናይ እግዚኣብሔር ሓይሊ፣ ናይ መንፈስ ቅዱስ ብርታዐ፣ ናይ ስሙ ሓይሊ፣ ናይ ስሙ ስልጣን የድሊ ማለት እዩ። ኣብ ማቴዎስ ምዕራፍ 10 ቁፅሪ 1ን 2 እንታይ ኢሉ? ነቶም 12 ምስ ጸውዖምሲ፣ ኣብ ኣጋንንቲ፣ ኣብ ሕማም ክፍውሱ፣ ከውፅኡ ሓይልን ስልጣንን ሃቦም እዩ ዝብል። ሓይልን ስልጣንን መኻየዲ ምዃኑ ይሕብር ኣለኹ። ስለዚ ገዛ ጸልማት እንተኾነ እውን፣ ኣብ ሓደ ከባቢ ዝስልጥን ገዛ ጸልማት ንዕኡ እውን ብጾምን ጸሎትን ብሕብረት ኮይንካ ያዕ ክትብሎ፣ ብመንፈስ ቅዱስ ክትዋግኦ ከለኻ ስፍራ ይለቅቕ እሞ፣ እቲ ባዶ ነፃ ምስ ኮነ፣ እቶም ሰባት ድማ ናብ ምድሓን፣ ናብ ምንጋፍ ክመፁ ይኽእሉ። ስለዚ እግዚኣብሔር ተመስገነ ይኹን። ሱር እናሰደደ ዝኸይድ ዘበለ፣ ብምሉእ ዓመታት ዘቑፀረ ዘበለ ኩሉ ይግብኣኒ እዩ ኢሉ ነቲ ቦታ ብቐሊል ክሓድግ ከም ዘይደሊ ከስምዓካ ይኽእል እዩ። ግን ተስፋ ከይቆረጽካ፣ ተስፋ ከይቆረጽኪ ብሽም የሱስ ብጾም ብጸሎት ኣብ ኣምላኽ ብምውካል ክንስዕሮ ጎይታ ተዛሪቡ ኣሎ። ስለዚ፣ ኣብ ግዜ ውግእ እንተ ደኣ ተሓሊልካሲ ሓይልኻ ቁሩብ ስለ ዝጸንሐ እዩ ኢሉ ኣብ ምሳሌ 24። ስለዚ ኣብ ግዜ ውግእ ኣይኮንካን ሓይልኻ ክትዕቅብ ዘለካ ወይ ክትዕጠቕ ዘለካ፣ ኣቐዲምካ እዩ። ኣብ ግዜ ውግእ እንተተሓለልካ ኢሉ መጽሓፍ ምሳሌ ሓይልኻ ቁሩብ ስለ ዝጸንሐ እዩ ክብል ከሎ ንርኢ። ኣብ ምሳሌ ይብል ኣለኹ 24፣ ካብ 5 ጀሚርና እንተንቢብናዮ እንታይ ድዩ ዝብል እቲ ቃል? ጥበበኛ ሰብ ብርቱዕ እዩ፣ ኣእምሮ ዘለዎ ሰብ ሓይሉ የጽንዕ። ስለዚ ጥበበኛ ኮይንና መዓልታትና ብኸንቱ ከየጥፋእና ብምስትውዓል እናተመላለስና ግዜ እናዓደግና፣ ጥበበኛን ለባምን ኩሉ ሓደ እዩ። ጥበበኛ ሰብ ብርቱዕ እዩ፣ ኣእምሮ ዘለዎ ኸዓ ሓይሉ የጽንዕ ምስ በለ፣ ብጎይታን ብጽንዓት ሓይሉን በርትዑ ንሱ እዩ። እምበኣርሲ ብጥበብ ተመሪሕካ ተዋጋእ፣ ደሓን ከኣ ብምብዛሕ መኸርቲ እዩ። ስለዚ ምኽሪ እውን የድልየካ ኣብ ግዜ ውግእ። ነቲ መራሕ ውግእካ እንታይ ክትገብር ከም ዝግብኣካ ክትሰምዖ ኣለካ። ደሓር ኣብ ቁፅሪ 10 እንታይ ኢሉ? ብመዓልቲ መከራ እንተተሓሊልካ ግና ሓይልኻ ቁሩብ እዩ። ኣብ ግዜ መከራ ሓይልኻ እንተ ደኣ ውሒዱ ተዳሊኻ ኣይጸናሕካን ማለት እዩ። ኣብ መዝሙር ዳዊት 78 እንታይ ድዩ ዝብል? ኣብ ግዜ ውግእ ኤፍሬምሲ ኣብ ግዜ ውግእ ንድሕሪት ክምለስ። ቁፅሪ 9፣ 78 መዝሙር ዳዊት፣ ውሉድ ኤፍሬም ተዋጋእትን ወርወርትን ብመዓልቲ ውግእ ንድሕሪት ተመልሱ። ወርወርትን ተዋጋእትን ምዃኖም እኳ እዩ ዝምስክር ዘሎ፣ ግን ሸለልተኛታት እዮም ነይሮም። ንግዜ ውግእ ክዕጠቑን ክዳለውን ኣይጸንሑን። ኣብ ግዜ ብመዓልቲ ውግእ ንድሕሪት ተመሊሶም ግዲ ኪዳኑ ስለ ዘይሓለዉ ኢሉ፣ ብሕጉ ምምልላስ ከዓ ኣበዩ። ንግብርታቱን ነቲ ዘርአዮም ተኣምራትን ረስዕዎ። ኣብ ቅድሚ ኣቦታቶም ኣብ ምድሪ ግብፂ ኣብ መሮር ጸዓን ተኣምራት ገበረ እናበለ ይዝርዝር። ስለዚ እዞም ሰባት እዚኣቶም ብትኽክል ኣይተመላለሱን። ኣብ ሆሴዕ ምዕራፍ 7 ብዛዕባ ኤፍሬም ክዛረብ ከሎ ኤፍሬም ዘይተገልበጠ ቅጫ እዩ። ኤፍሬም ዓሻ ርግቢ እዩ። ኤፍሬም ጸጉሩ ስቤት ዝበዝሖ ሓይሉ ኣጋይሽ ዝበልዕዎ እዩ ክብል ከሎ ንርኢ። ጸጉርኻ ክስይብ ከሎ ናይ ሓይልኻ ምድካም ምልክት እዩ። ጸጉርኻ ጸሊም ከም ኳኽ ክኸውን ከሎ ግን ሓይልኻ ሙሉእ ኣሎ ማለት እዩ። እምበር ብጎይታን ብጽንዓት ሓይሉን ክንብርትዕ ኣምላኽ ይነግረና ኣሎ። እምበር ካብ ብዝሒ ሰብ ኣይኮነን፣ ካብ ዓይነት ሰብ እዩ። መሳፍንቲ ምዕራፍ 7 ብ300 እዩ ስዒሩ፣ ብ32,000 ኣይኮነን ስዒሩ። ደኺሞም ከለዉ ከይተረፈ ይሰጉ ነይሮም። ካብ ክእለትን ካብ ሓይልን ኣይኮነን፣ ብመንፈሱ እዩ። ዘካርያስ ምዕራፍ 4 ካብ 6 ስጋዕ 10። ብጥበብ ስጋ ኣይኮነን፣ ብጥበብ ኣምላኽ እዩ። ስለዚ ብጥበብ ስጋ ኣይኮናን፣ ብሓይልን ብክእለትን ኣይኮነን፣ ብብዝሒ ኣይኮነን፣ ብዓይነት እዩ፣ ብመንፈስ ቅዱስ እዩ፣ ብጥበብ ኣምላኽ እዩ። እሞ ንበርትዕ፣ እግዚኣብሔር ከዓ ክረድኣና እዩ። ንብዙሓት ንምንጋፍ ከዓ ክንከውን ኢና። እምበኣር ንጸሊ። ሓፂር ጸሎት ክጽልየ ድሮ ተቐሪብኩም ኣለኹም። ንጸሊ። ጎይታይን ኣምላኸይን በዛ ሰዓት እዚኣ በቲ ኣብ ልዕሊ ኩሉ ልዕል ዝበለ ሽም ወድኻ የሱስ መንፈስ ቅዱስ ናይዚ ስም እዚ ምስጢር ኣብ ኣሕዋተይ ክዓይ በዚ ስም እዚ እግዚኣብሔር ኣምላኽ ሕጂ እቶም ሓይሎምዎም ዘለዉ ማእሰርቲ ናይ ሰይጣን ሕማማት ኢሎም ኣብ ዘንበርዎ በየሱስ ራዕ ኢሉ ክወድቕ፣ በየሱስ ክስበር፣ በየሱስ ክብታኽ፣ በየሱስ ክምንቋስ ይጽሊ ኣለኹ። ብሽም የሱስ ዝፍታሕ ይፈታሕ፣ ብሽም የሱስ ዝቕንጠጥ ይቀንጠጥ፣ ብሽም የሱስ ዝስበር ይሰበር፣ ብሽም የሱስ ዝሓርር ይሕረር፣ ብሽም የሱስ ካብ ኣምላኽ ዝኾነ ድማ ዝትከል ይተኸል። ብርሃን፣ ህይወት፣ ሰላም ኣብ ልዕሊ ነፍሲ ወከፎም ይኹን። ጥዕና ምልኣት ይኹን ብሽም የሱስ፣ ኣሜን።